ሰላም፣ ከመይ ትኾኑ ናይ ዩቲዩብ ተኸታተልቲ? ኣነ ደሓን እየ፣ ፈጣሪ ይመስገን። ንስኻትኩም እውን ኣብ ዘለኹሞ ጽቡቕ ንኽትኮኑ እንዳተመነኹ፣ ናይ ሎማዓንቲ ሒዘልኩም መጽየ ዘለኹ ኣርእስቲ ከፋልጠኩም። ናይ ሎማዓንቲ ኣርእስተይ እንታይ እዩ ዝብል? ብቐሊሉ ንኽንሕጎስ እዞም ኣርባዕተ ነገራት ነወግድ ዝብል እዩ። ሓደ ሓደ ግዜ ሓጎስ ይርሕቐና፣ ይወግሕ ይመሲ፣ ንሕና ግን ሓጎስ ዝረሓቐና ሰባት ንኸውን። ስለዚ እዞም ኣርባዕተ ነገራት እንድሕር ኣወጊድና ግን ብቐሊሉ ክንሕጎስ ንኽእል ኢና። ናተይ ተመክሮ ኣብዚ እውን ክነግረኩም እየ። ምሳኹም ዝጸንሕ ፀሃየ፣ ሓቢርኩም ስጋዕ መጨረሻ ምሳይ ንኽትጸንሑ ኣቐዲመ ብኽብሪ ይዕድም። ቀዳማይ፣ ብቐሊሉ ንምሕጓስ ክነወግዶ ዝግብኣና ነገር እንታይ እዩ? ዘለናዮ ቦታን ኩነታትን ዘይምጽላእ። ዘለናዮ ቦታን ኩነታትን ብጣዕሚ ኣጽላኢ ክኸውን ይኽእል እዩ። ኣሰልቻዊ ክኸውን ይኽእል እዩ። ኣብ ዙርያና ዘለዉ ሰባት ዘይምችውና፣ ዘሰልችውና፣ ዘጽልኡና ክኾኑ ይኽእሉ እዮም። ስለዚ ንዓኣቶም ምጽላእ ሓጎስና ዝገደደ እዩ ዘጥፍኦ። ወይ ኮላይ ኣብ ንጸልኦ ቦታ ክነሕልፍ ከለና ሓጎስና እንዳጠፍአ እንዳተጸንቀቐ እዩ ዝመጽእ። ግን እንታይ ኢና ክንገብር ዘለና? ሕጂ ኣነ ኣብ ዝጸልኦ ቦታ ክህሉ ይኽእል፣ ወይ ኮላይ ኣብ ዙርያይ ዘለዉ ሰባት ከጽልኡኒ ይኽእሉ እዮም። ስለ ዝጸላእኽዎ እቲ ነገር እቲ ክፍታሕ ኣይክእልን እዩ። ዝገደደ ሓጎሰይ ከጥፍኦ ዝኽእል። ስለዚ ብቐሊሉ ንኽንሕጎስ ዘለናዮ ቦታን ኩነታትን ክንጸልእ የብልናን። ዘለናዮ መነባብሮ ክንጸልእ የብልናን። ኣማራጺ ዘለዎ ሰብ ብዙሕ ኣማራጺ ኣለዎ። ሓደ ነገር እንድሕር ኣጽሊእዎ ካብቲ ቦታ ናብ ካልእ ቦታ ክኸይድ ይኽእል እዩ። ኣማራጺ ዘለዎ ሰብ። እንድሕር ኣማራጺ ዘይብልና ግን ዘለናዮ ቦታን ኩነታትን መነባብሮን ሰባትን ካብ ምጽላእ ጎኒ ንጎኒ እንታይ ይገብር ኣለኒ ወይ ዘሐጉሰኒ ነገር ውሽጠይ ከይስልችዎ ሓጎሰይ ሙሉእ ንሙሉእ ከይጠፍእ እንታይ ክገብር ኣለኒ፣ ብውሽጠይ ብኸመይ መልክዕ ከዘናግዖ ኣለኒ ናብ ምባል ነገር ክንዘውር ኣለና። ተዘይኮይኑ ግን ብቐሊሉ ክንሕጎስ ዘይንኽእል ሰባት ኢና ንኸውን። ሓንሳእ ሓጎስና ሙሉእ ብሙሉእ እንድሕር ጠፊኡ ብቐሊሉ ክንሕጎስ ዘይንኽእል ሰባት ንኸውን ማለት እዩ። ዋላ ዘዘናግዐና ነገር ተረኸብና፣ ዋላ ኣብ ህይወትና ንምነዮ ነገር ተረኸብና ክንሕጎስ ዘይንኽእል ሰባት ንኸውን። ስለዚ ጎኒ ንጎኒ እንታይ ክንገብር ኣለና? ዘዘናግዐና ነገር ክንገብር ኣለና። ኣነ ትምህርተይ ወዲኤ ምስ ተመረቕኩ ናብ ዝኾነ ቦታ ተመዲበ ይሰርሕ ነይረ። ኣብቲ ተመደብክዎ ቦታ ንዓይ ዝመስል ሰብ ኣይነበረን። ቀዳማይ ነገር እቲ ተመደብክዎ ቦታ ብጣዕሚ ርሑቕ እዩ ነይሩ። ከእንደገና ከዓ እንታይ እዩ ነይሩ? ካብ ምርሓቑ ሓሊፉ ከዓ ኣብቲ ቦታ ዝነበሩ ሰባት ኮላይ ንዓይ ዘይምችውኒ ሰባት እዮም ነይሮም። ምሳይ ንዓይ ዝመስል ሰብ ኣይነበረን። ማለት ሓደ ሓደ ሻዕ ንዓኻ ዝመስል ሰብ ኣሎ፣ ቶሎ ኢልካ ክትረዳድኦ ትኽእል። ብዕላልካ ክኸውን ይኽእል፣ በተሓሳስባኻ፣ ብዕድሜኻ፣ ብሙሉእ ብኩሉ ነገር ንዓይ ዝመስል ሰብ ኣይነበረን ኣብቲ ቦታ ማለት እዩ። ስለዚ ከይደ ዘዕልሎ ሰብ ኣይነበረን። ውይ፣ እዚ ሰብ እዚ ንዓይ ይመስል እዩ ወይ ኮላይ ምሳይ ዝኸይድ ነገር ኣለዎ ዝብሎ ሰብ ኣይነበረን። ስለዚ ሙሉእ መዓልቲ ኣጽሊእኒ፣ እቲ ቦታ ጸሊኤዮ እዩ ዝውዕል ነይረ። በቃ ዘሐጉሰኒ ነገር ዘይብሉ ቦታ እዩ ነይሩ። ሽዑ እንታይ እየ ክገብር ጀሚረ ማለት እዩ? በብመዓልቱ ከመይ ገይረ እየ ክሕጎስ፣ ውሽጠይ በቃ ሓጎስ ስለ ዝጠፍኦ ዝሕጎሰሉ ነገር ክሓስብ ይውዕል ነይረ ማለት እዩ። ሰኑ ትመጽእ፣ ሰኑ ተጽልአኒ፣ ሰሉስ ይመጽእ፣ ሰሉስ እውን የጽልአኒ። በብመዓልቱ ሓደ ዓይነት ዘረባ ምዝራብ የዘውትር ነይረ። ውይ፣ ሎም መዓልቲ ከጽልአካ፣ እዚ መዓልቲ ከጽልእ ይብል ነይረ ማለት እዩ። እቲ ቦታ ካብ ምጽላእ ተለዓለ፣ እቶም ሰባት ካብ ምጽላእ ተለዓለ፣ እቲ መንገዲ ርሑቕ ካብ ምዃኑ ኣሰልቻዊ ስለ ዝነበረ ካብ ምምልላስ ብጣዕሚ የጽልአኒ ስለ ዝነበረ በብመዓልቱ ሓደ ዓይነት ዘረባ ይዛረብ ነይሩ ማለት እዩ። ሽዑ ኣብ መጨረሻ ግን እንታይ ምግባር እየ ጀሚረ? እቲ ቦታ ብቐሊሉ ክለቆ ከም ዘይክእል ይፈልጥ እየ። ምኽንያቱ መነባበሪ እዩ፣ እንጀራ እዩ፣ ክገድፎ ይክእልን እዩ። ኣማራጺ እውን ኣይነበረን። ህይወት ኩሉ ግዜ ኣማራጺኻ ኢኻ ትነብር። ዘላትካ ኣማራጺ ሓንቲ እንድሕር ኮይና እታ ኣማራጺኻ ትነብር ማለት እዩ። ስለዚ ኣብቲ ቦታ ኮይነ እንታይ ምግባር እየ ጀሚረ? ውሽጠይ ብኸመይ መልክዕ ከዘናግዕ ከም ዘለኒ፣ ማለት ከይስልችወኒ እቲ ቦታ፣ ነቲ ቦታ ኣብዚሐ ንኸይጸልኦ፣ እቲ ግዜ ንክኸደለይ 8 ሰዓት ኣብ ስራሕ ምሕላፍ ነዊሕ ሰዓት እዩ። ስለዚ 8 ሰዓት ከዓ ሓዚነ ወይ ኮላይ 8 ሰዓት ሓጎስ ዘይብሉ ግዜ ምሕላፍ ከቢድ ስለ ዝኾነ ከመይ ገይረ እየ ክሕጎስ ዝኽእል ናብ ምባል ጀሚረ ማለት እዩ። ሽዑ ጎኒ ንጎኒ እንታይ ይገብር ጀሚረ? መጽሓፍ ምንባብ፣ ዝኾነ ዘዘናግዐኒ ነገር ምግባር ጀሚረ። መጽሓፍ የንብብ። ካልእ ዘሐጉሰኒ ነገር ከዓ እንታይ እዩ? ዝኾነ ደስ ዝብል ነገራት ምስማዕ፣ ንሰባት ኣገልግሎት ምሃብ፣ ሰርቪስ ምሃብ ንሰባት። ዝኾነ ሰርቪስ ምሃብ ክብለኩም ከለኹ ሓደ ሓደ ዝተሸገሩ ሰባት ኣለዉ፣ ወይ ናይ ኣተሓሳስባ እርዳታ ዝደልዩ ሰባት፣ ዝኾነ ሰርቪስ ዘድልዮ ሰብ ሰርቪስ ምሃብ ጀሚረ። እዚ እውን ንዓይ ዘሐጉሰኒ ነገር ስለ ዝኾነ ማለት እዩ። ከምኡ እናገበርኩ ውሽጠይ ከዘናግዕ ጀሚረ፣ ከይሰልቸወኒ ከዓ ክውዕል ጀሚረ። ሓጎሰይ ከዓ ሙሉእ ሙሉእ ከይጠፍአ ካብቲ ቦታ ናብ ካልእ ስራሕ ቀይረ ማለት እዩ። ስለዚ እንታይ እዩ፣ ኣብ ሓደ ደስ ዘይብለና ቦታ፣ ደስ ዘይብለና ኩነታት፣ ምስ ደስ ዘይብለና ሰብ እንድሕር ነሕልፍ ኮይንና ሓጎስና ሙሉእ ሙሉእ ይጠፍእ እዩ። ሓጎስና ምስ ተጸንቀቐ ከዓ ካልኣይ ግዜ ብቐሊሉ ክንሕጎስ ንኽእል ሰባት ኣይንኸውን ኢና ማለት እዩ። ክንስሕቕ ዘይንኽእል ሰባት፣ ሰባት ክስሕቑ ከለዉ ንሕና ክንስሕቕ ዘይንኽእል ሰባት ንኸውን። ምኽንያቱ ሓጎስና ተጸንቂቑ እዩ። ኣብ ደስ ዘይብለና ግዜ ሓጎስና ወዲእናዮ ኢና። ኣብ ደስ ዘይብለና ቦታ፣ ኣብ ደስ ዘይብለና ኩነታት፣ ኣብ ደስ ዘይብለና መነባብሮ ሓጎስና ወዲእናዮ ኢና ማለት እዩ። ስለዚ ኣብ ከምኡ ዓይነት ኩነታት ክንህሉ ከለና እንታይ ኢና ክንገብር ዘለና? እቲ ቦታ ስለ ዝጸላእናዮ ክቕየር ኣይክእልን፣ ክንቅይሮ ኣይንኽእል ኢና። ንሓደ ነገር ምጽላእ መፍትሒ ኣይኮነን። መፍትሒ ግን እንታይ? ኣብ ዝጸልኦ ቦታ ዋላ እንተኾንኩ ሓጎሰይ ንኸይጠፍእ እንታይ ክገብር ኣለኒ? ከከም ልምድና፣ ከከም ዘሐጉሰና ነገር ይፈላለዩ። ስለዚ ዘሐጉሰና ነገር፣ ውሽጥና ከዘናግዐና ዝኽእል ነገር ምግባር፣ ብቐሊሉ ክንሕጎስ ንኽእል ሰባት ከዓ ንኸውን ማለት እዩ። ካልኣይ ከዓ ብቐሊሉ ንኽንሕጎስ ክነወግዶ ዝግባኣና ነገር እንታይ እዩ? ምጽባይ። ሓደ ነገር ንኽትረክብ ተጸበ ዝበሃል ነገር ኣሎ። እዚ ቤተሰብ ወለድና እውን ከምኡ ኢሎም እዮም ዝምኽሩና፣ "እስኪ ተጸበ ክትረኽቦ ትኽእል ኢኻ" ዝበሃል ነገር ኣሎ። ግን ስጋዕ መዓስ ኢና ንጽበ? ኣይንፈልጦን ኢና። ዝኾነ መወዳእታ ዘይብሉ ትጽቢት ሓደ ነገር ንኽንረኽቦ ኣይገብረናን እዩ። ስለዚ ምጽባይ እውን ሓጎስና ካብ ዘጥፍእ ነገር ሓደ እዩ። ብቐሊሉ ንኸይንሕጎስ ዝገብረና እዚ ምጽባይ ዝበሃል ነገር። ተጸበ ንበሃል፣ ንጽበ ግን ኣይንረኽቦን ኢና። ስለዚ ምጽባይ እውን ክንገድፍ ኣለና ማለት እዩ። ስኢልካ ምጽባይ፣ ጻዕሪ ዘይብሉ ምጽባይ፣ እዚ ክንገድፎ ኣለና። እንታይ ኢና ክንገብር ዘለና? ካብ ምጽባይ እንዳተጸበኻ እንዳተዓገስካ ምስራሕ፣ ካብ ምጽባይ እንዳተጸበኻ እንዳተዓገስካ ምጽላይ። ምኽንያቱ ሓደ ነገር ንምርካብ ክልተ ኣማራጺ እዩ ዘለዎ፣ ወይ ምስራሕ ወይ ኮላይ ሰሪሕና ዝኣበየና ከዓ ነገር እንታይ ኢና ንገብር? ንጽሊ ማለት እዩ። ብጸሎት ክንረኽቦ ንኽእል ኢና። ብቐሊሉ ንኽንሕጎስ ብሳልሳይ ደረጃ ክንገድፎ ዝግባኣና ነገር እንታይ እዩ? ማንነትካ ምቕያር። ሰባት ስለተቐየሩ ንስኻ እውን ምቕያር። ልክዕ ርህሩሃት ሰባት ከም ዘጋጥሙና ኣብ ህይወት ጨካን ሰብ እውን ክገጥመና ይኽእል እዩ። ስለዚ ጨካን ሰብ ስለ ዝገጠመና ንሕና እውን ከምቲ ጨካን ሰብ ማንነትና ክንቅይሮ የብልና። ጨካን ሰብ ክገጥመና ከሎ እቲ ጭካነ ንዑ ክንገድፈሉ ኣለና፣ ስርሑ ንባዕሉ ክንገድፈሉ ኣለና እምበር ንሕና እውን ከምኡ ጨካናት ኮይንና ከምቲ ኣብኡ ዝረኣናዮ ጭካነ ኣብ ካልኦት ሰባት ክንፍጽም የብልናን። ስለዚ ሓጎስና ንኽጠፍእ ካብ ዝገብር ነገር ወይ ኮላይ ብቐሊሉ ክንሕጎስ ዘይገብረና ነገር እንታይ እዩ? ሰባት ስለተቐየሩ ንሕና እውን ከምቶም ሰባት ዝተቐየርዎ ክንቅየር ከለና ብቐሊሉ ክንሕጎስ ዘይንኽእል ሰባት ኢና ንኸውን ማለት እዩ። ኣብ ታሪኽ ብዙሓት ጨካናት ሰባት ዝለዓሉ፣ ብታሪኽ ዝንገረና ጨካናት ሰባት ኣለዉ። ከም ናዚ፣ ሂትለር፣ ሳዳም፣ ብዙሓት ጨካናት ሰባት ኣለዉ፣ ማለት ብዓለም ደረጃ ዝፍለጡ ማለት እዩ። እዞም ሰባት እዚኣቶም ንምንታይ እዮም ጨካናት ኮይኖም ተባሂሉ ኣብ ታሪኽ ተቐመጠ ነገር እንታይ እዩ? ኣብ ቁልዕነቶም ዘጋጠሞም ጨካን ሰብ ኣሎ ይበሃል ማለት እዩ። ርጉም ሰብ፣ ከሓዲ ሰብ፣ ጠላም ሰብ፣ ብዝተፈላለየ ናይ ክፍኣት ደረጃ ክግለጽ ዝኽእል ሰብ ከጋጥመና ይኽእል እዩ። ግን እንታይ ኢና ክንገብር ዘለና ዝብለና ማለት እዩ እዚ ጽሑፍ? ከምቶም ርጉማት፣ ከምቶም ካሕዳማት፣ ከምቶም ጨካናት ንኸይንኸውን ኢና ክንጽዕር ዘለና። ስተይ ኦሪጂናል ዝበሃል ነገር ኣሎ። ኦሪጂናል ነገር ተፈታዊ እዩ። ናብ ዕዳጋ ወሪድና ንደልዮ ነገር እንታይ እዩ? እዚ ነገር እዚ ኦሪጂናል ድዩ ኢና ንብል። ስለዚ ሰከንድ ሃንድ ንኸይንኸውን ክንጽዕር ኣለና። ኦሪጂናል ነገር ተደላይ እዩ። ኩሉ ሰብ ክፍጠር ከሎ ኦሪጂናል ባህሪኡ እንታይ እዩ? ርህሩህ ኮይኑ ተፈጢሩ። ጨካን ኮይኑ ዝተፈጠረ ሰብ የለን። ስለዚ ኦሪጂናል ንኹን። ልክዕ ከቢድ እዩ። ኣብዚ ኦሪጂናል ዘይኮነት ዓለም ብዙሕ ከቢድ ነገር እንዳረኣና ኢና። ስለዚ ኣብ ከምኡ ዓይነት ኩነታት ኦሪጂናል ኮይንካ ምንባር ከቢድ እዩ። ግን ብዝተኻእለና መጠን ከኣኒ ከምቲ ዘጋጠመና ርጉም ሰብ፣ ጨካን ሰብ ምዃን ንዓና ኣየሐጉሰናን እዩ። ርጉማት፣ ጨካናት ሕጉሳት ይመስሉ እምበር ሕጉሳት ኣይኮኑን። ስለዚ እንታይ እዩ ዝብለና ዘሎ ማለት እዩ ኣብቲ ጽሑፍ ሰፊሩ ዘሎ ነገር? ብሳልሳይ ደረጃ ክንገድፎ ዝግባኣና ነገር እንታይ እዩ? ሰባት ክቕየሩ ይኽእሉ እዮም። ንስኻ ኸዓ ተቐበሎ፣ ልመዶ እምበር ከምቶም ጨካናት፣ ከምቶም ዝተቐየሩ ሰባት ናትካ ማንነትካ ኣይትቐይር። እንድሕር ቀይርካ ግን ብቐሊሉ ክትሕጎስ ዘይትኽእል ሰብ ኢኻ ትኸውን። እንድሕር ማንነትካ እናቐየርካ እንድሕር ኬድካ፣ ማለት ሓደ ሓሳዊ ሰብ የጋጥመካ፣ እስኻ እውን ከም እሱ ሓሲኒ እንዲ ኣነ እውን ሓሳዊ ክኸውን፣ ጨካን ሰብ የጋጥመካ፣ እሱ ጨካን እንዲ ኣነ እውን ጨካን ክኸውን እናበልካ ኣብ ካልኦት ደቂ ሰባት እቲ ዘጋጠመካ ጭካነ እንዳገበርካዮ ትኸይድ እንድሕር ኮይንካ፣ ካሕዳም ተጋጢምካ፣ ሕጂ እውን ኣነ እውን ኣብ ካልኦት ሰባት ክሕደት ክፍጽም እንዳበልካ እንድሕር ትኸይድ ኮይንካ፣ ሓጎስካ እንዳጠፍአ ይኸይድ ካብ ውሽጥኻ። ኣብ መጨረሻ ብቐሊሉ ክትሕጎስ ዘይትኽእል ሰብ ኢኻ ትኸውን። ስለዚ ሰባት ክቕየሩ ከለዉ ልመዶ፣ ተቐበሎ። እዚ ኩሉ ግዜ ከጋጥመካ ዝኽእል ነገር እዩ። ማንነትካ ኣይትቐይር ብዘጋጥሙኻ ሰባት ምኽንያት። ኣብ ህይወት ብዘጋጠመካ ምኽንያት ማንነትካ እንዳቐየርካዮ ኣይትኺድ። ብዝተኻእለ መጠን ስቴይ ኦሪጂናል ዝብል መልእኽቲ እዩ ዘለዎ ማለት እዩ። እዚ ብሳልሳይ ደረጃ ብቐሊሉ ንኽንሕጎስ ብሳልሳይ ደረጃ ክንገድፎ ዝግብኣና ነገር እዩ ማለት እዩ። ብራብዓይ ደረጃ ክንገድፎ ዝግብኣና ነገር ከኣ እንታይ እዩ? ብቐሊሉ ንምሕጓስ ካብ ጸገማት ምምላጥ። ሓደ ሓደ ግዜ ሓደ ሓደ ሰባት እንድሕር ርኢኹም ንንእሽተይ ጸገም ይኹን ንዓቢ ጸገም ምምላጥ ከም ቀዳማይ መፍትሒ ገይሮም ዝወስዱ ሰባት ኣለዉ። ምምላጥ ግን ኩሉ ግዜ መፍትሒ ኣይከውንን እዩ። ምግፋጥ እቲ ዝሓሸ ነገር እዩ። ስለዚ ተጋፈጥ እምበር ምምላጥ ከም ቀዳማይ መፍትሒ ጌርካ ኣይትውሰዶ እዩ ዝብል። ብቐሊሉ ንኽትሕጎስ ምምላጥ ከም ቀዳማይ መፍትሒ ጌርካ ኣይትውሰዶ። ሓደ ዝበሃል ነገር እንታይ እዩ? ፋይት ኦር ፍላይት ዝበሃል ነገር ኣሎ። መጀመርያ ቅድሚ ምምላጥካ ተቓለስ፣ ተጋፈጥ። ተጋፊጥካ ተቓሊስካ እንድሕር ኣቢካ ግን ሽዑ ኣምልጥ ዝብል ነገር ኣሎ ማለት እዩ። ካብ ሓደ ጸገም ንኽንገላገል ክንቃለስ ከለና ዝኾነ ንለምዶ ናይ ህይወት ልምዲ ኣሎ ማለት እዩ። ሓደ ዘንበብክዎ ነገር እንታይ እዩ ዝብል? ኣምላኽ ንሓደ ሰብ ንዝኾነ መንደቕ ድፍኣዮ ይብሎ። ዝኾነ ቀልዲ ይመስል እቲ ክጅምረልኩም ከለኹ፣ ግን ዓቢ መልእኽቲ ዘለዎ ነገር እዩ። ሽዑ እቲ ሰብ እንታይ እዩ ዝገብር? ኣምላኽ እዩ ኣዚዝዎ። ስለ ዝኣዘዞ እቲ ትእዛዝ ናይ ኣምላኽ ክፍጽም ኢሉ ነቲ መንደቕ ምድፋእ ይጅምር። ነቲ መንደቕ ይደፍኦ። ሕጂ እውን እቲ ነገር፣ እቲ መንደቕ ካብ ዘለዎ ነገር፣ ካብ ዘለዎ ኣይንቀሳቐስን። እቲ ሰብኣይ ዘለዎ ሓይሊ ተጠቒሙ ነቲ መንደቕ መሊሱ መላሊሱ ምድፋእ ይጅምር። ሕጂ እውን እቲ መንደቕ ክንቀሳቐስ ኣይከኣልን። ብጣዕሚ ይደክም እቲ ሰብኣይ። ምስ ደኸመ ንኣምላኽ እንታይ ይብሎ? ኣነ እዚ መንደቕ እዚ ካብዚ ንላዕሊ ክደፍኦ ኣይክእልን እየ፣ ዓቕመይ ወዲኤ እየ፣ ኣብዩኒ እዩ። ስለዚ ክደፍኦ ስለ ዘይክእል በቃ ክገድፎ እየ ይብሎ ንኣምላኽ። ኣምላኽ ከኣ ይሪኦ። ምስ ረኣዮ እቲ ሰብኣይ ብጣዕሚ ደኺሙ እዩ። ሽዑ እንታይ ኢልዎ ኣምላኽ ነቲ ሰብኣይ ማለት እዩ? እዚ መንደቕ ድፍኣዮ ዝበልኩኻ ፈሊጠ እየ። ኣባኻ ዘሎ ጸገም ንኽፍትሓልካ ኢለ እየ። ጸገምካ ርእየዮ እየ ይብሎ። እቲ ሰብኣይ እንታይ ዓይነት ጸገም ነይርዎ? ናይ ሰውነት ምግጃፍ። ብጣዕሚ ሰውነቱ ገጂፍ እዩ ነይሩ። ንኽንቀሳቐስ የሸግሮ ነይሩ ማለት እዩ። ስለዚ እዚ ኣብ ሰውነትካ ዘሎ ጸገም ንኽፍትሓልካ ኢለ እየ። ሕጂ ረኣዮ ሰውነትካ ይብሎ። እቲ ሰብኣይ ብጣዕሚ ቀጢኑ፣ ጽቡቕ ናይ ሰውነት ቅርጺ ኣምጺኡ፣ ከምዚ ሲክስ ፓክ ንብሎ ነገር ኣሎ፣ ከምኡ ዓይነት ተስተኻኸለ ምልኩዕ ሰውነት የምጽእ ማለት እዩ። በቲ ዝገበሮ ነቲ መንደቕ ንኽደፍእ ብዝረሃጾ ረሃጽ፣ ብዝገበሮ ድኻም ተመሊሱ ንመን ጠቒምዎ? ንዕኡ ጠቒምዎ ማለት እዩ። ስለዚ ጸገማት ከኣ ከምኡ እዮም። ጸገማት ናብ ህይወትና ክመጹ ከለዉ እንድሕር ዓያሹ ኔርና ከለብሙና፣ ገርህ እንድሕር ኮይንና ክንጎርሕ፣ ስሱዕ እንድሕር ኮይንና ምክፋል ንኽንፈልጥ፣ ህውኽ እንድሕር ኮይንና ትዕግስቲ ንኽምህረና እዩ ጸገም ናብ ህይወትና ዝመጽእ። ስለዚ ካብ ጸገም ኩሉ ግዜ ምምላጥ መፍትሒ ኣይኮነን። ካብ ጸገም ምምላጥ መጨረሻ ብቐሊሉ ክንሕጎስ ዘይንኽእል ሰባት እዩ ዝገብረና። ምኽንያቱ ክንረኽቦ ዝግበአና ጸጋ፣ ክንረኽቦ ዝግበአና በረከት ንኸይንረክብ ይገብረና ማለት እዩ። ድሕሪ ነፍሲ ወከፍ ጸገም ዝኾነ ክንረኽቦ ንኽእል ጸጋ ኣሎ። ልክዕ ከምዚ ኣብ ሕጂ ንኣብነት ሓደ ምሳሌ ክንወስድ ንኽእል ኢና። ኣብ ሓዳር ጎንፂ ኣሎ፣ ምባኣስ ኣሎ፣ ዘይምስምማዕ ኣሎ። ዝኾነ ብሓሳብ ይኹን ብሓደ ሓደ ነገራት ከሕርቐካ ይኽእል እዩ እቲ ወዲ፣ እታ ጓል እውን ነቲ ሰብኣያ ክተሕርቆ ትኽእል እያ። ግን ኣብ መንጎ ዝፍጠር እንታይ እዩ ዘሎ? ቆልዑት ኣለዉ፣ ናይ እግዚኣብሔር ውህብቶ ኣለዉ ማለት እዮም። ስለዚ ንሓደ ነገር እቲ ሕማቕ ነገሩ ጥራሕ ክንርኢ የብልናን። ሕጂ ካብ ሓዳር ከምልጥ እንድሕር ኢላ እቶም ክትረኽቦም ዝግባኣ ጸጋ ኣይትረኽቦምን እያ ማለት እዩ። ኣብ ነፍሲ ወከፍ ጸገምን ከምኡ እዩ። ምስ ሓደ እንዳምለጠ ዝመጽእ ሰብ፣ ንኹሉ ጸገማት ምምላጥ ጥራሕ ዝኣምን ሰብ ክተዕልሎ ከለኻ ወይ ዕቡይ ዝኸውን ወይ ኮላይ እኹል ናይ ህይወት ልምዲ ዘይብሉ ሰብ እዩ ዝኸውን። ከማኽረካ እውን ኣይክእልን እዩ። ልክዕ ሓደ እንታይ እያ ዝበለት ሓንቲ ጓል ንጉስ፣ ብዙሓት ሰባት ባኒ ስኢኖም ናይ ተቃውሞ ሰልፊ ንኽገብሩ ወፂኦም። እንታይ እዮም ኮይኖም ኢላ ትሓትት። ኣይ ባኒ ስኢኖም፣ ንምንታይ ኬክ ዘይበልዑ ኢላ ከም ተዛረበት ከምኡ ዓይነት እዩ ዝኸውን እዚ ከዓ ማለት እዩ። ስለዚ ካብ ጸገማት ምምላጥ ከም ቀዳማይ መፍትሒ ጌርና ኣይንውሰዶ። ጸገማትና ክንፈትሕ ከለና ንረኽቦ ልምድታት ኣለዉ፣ ንረኽቦም ኣወንታዊ ልምድታት ኣለዉ። እቶም ኣወንታዊ ልምድታት ብቐሊሉ ክንሕጎስ ንኽእል ሰባት እዮም ዝገብሩና ማለት እዩ። ናይ ተመኩሮ ሃብታማት ይገብሩና። የለብሙና፣ የመልክዑና። ጸገማት ብጸገም ዝሓለፈ ሰብ ኣብ ውሽጡ ብዙሕ ሃብቲ ዘለዎ ሰብ እዩ ዝኸውን ማለት እዩ። ናይ ስነ ልቦና ሃብታም ይኸውን፣ ናይ ኣተሓሳስባ ሃብታም ይኸውን። "Necessity is the mother of invention" ዝበሃል ነገር ኣሎ። ኩሉ ነገር ዝተፈጠሮ ብሰንኪ ጸገም እዩ። ሕጂ ንሕዞም ዘለና ሞባይል ስልክታት ቅድም እንታይ ነይሩ? ኣብ ገዛ ነይሩ ስልኪ ወይ ኮላይ ቴሌፎን ኣብ ገዛ እዩ ነይሩ። ወይ ኮላይ ናይ ቅድም መኪና ከመይ ነይራ? ሕጂ ከዓ ዝዓበዩ ጽቡቓት መኻይን ንርኢ ኣለና ማለት እዩ። እንታይ እዩ ጸገማት ዝኾነ ነገራት ንኽጽብቕ እዮም ዝገብሩ ማለት እዩ። ስለዚ ካብ ጸገማት ምምላጥ ከም ቀዳማይ መፍትሒ ኣይንግበሮ። ከምኡ እንድሕር ንገብር ኮይንና ሓጎስና እናጥፍኦ እዩ ዝኸይድ፣ ወይ ኮላይ ብቐሊሉ ክንሕጎስ ዘይንኽእል ሰባት እዩ ዝገብረና። ምኽንያቱ ምንም ተመክሮ የብልናን። ተመክሮ ዘይብሉ ሰብ ከዓ ሕጉስ ክኸውን ኣይክእልን እዩ። ብቐሊሉ ንኽንሕጎስ እዞም ኣርባዕተ ነገራት ክንገድፍ ኣለና ማለት እዩ። ቀዳማይ እንታይ እዩ? ምጽባይ። ካልኣይ ከዓኒ ካብ ጸገማት ምምላጥ። ሳልሳይ ከዓ እንታይ እዩ? ሰባት ክቕየሩ ከለዉ ንሕና ማንነትና ክንቅይሮ የብልናን። ከምቶም ጨካናት ጨካን ክንከውን የብልናን እዩ። ራብዓይ ከዓ እንታይ እዩ? ዘለኻዮ ቦታን ኩነታትን ዘይምፍታው። ካብ ዘለናዮ ቦታን ኩነታትን ኣብ ዘይምፍታው ካብ ነተኩር፣ ከይስልችወኒ እቲ ቦታ እንታይ ክገብር ኣለኒ? ሓጎሰይ ንኸይጠፍእ ጎኒ ንጎኒ እንታይ ክገብር ኣለኒ ዝብል መፍትሒ ንውሰድ። ብቐሊሉ ከዓ ክንሕጎስ ንኽእል ኢና እዞም ኣርባዕተ ነገራት እንድሕር ኣወጊድናዮም ዝብል ኢና ኢሎም መዓንቲ መደበይ። ዝኾነ ዝጠቕመኩም ነገር ከም ዝረኸብኩም ኣይጠራጠርን። ዘለኩም ሓሳብ ይኹን ርእይቶ ኣብ ኮሜንት ጸሓፉለይ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። ላይክ፣ ሼር፣ ሰብስክራይብ ምግባሩን ከይትርስዑ። የቐኒለይ።